ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 6 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስን ፕረዚደንት ደቡብ ኮርያ ዩን ሶክ ዮልን ኣብ ምድንፋዕ ክልተኣዊ ዝምድናን ካልእ ጉዳያትን ዘትዮም። ኣብ ዞባ ዓንሰባ ነበርቲ ድርባ ኣብ መደባት ልምዓት ተዋፊሮም ዘለዉ ኣባላት ሓይልታት ምክልኻል እንግዶት ገይሮም። ኣብ ንኡስ ዞባ መንደፈራ ትርከብ ዓዲ ቀሴምቲ ተጠቃሚት ኣገልግሎት ኤሌክትሪክሲቲ ኮይና። ኣብ ዜናታት ወጻኢ፣ እስራኤል ኣብ ማእከላይ ሸነኽ ቃዛ ብዘካየደቶ ደብዳብ 30 በርጌስ ፍልስጤማውያን ከም ተቐትሉ ተሓቢሩ። ሃገራት ምዕራብ ንዩክሬን ብዝገብሮ ዘለዋ ደገፍ ተሪር መልሰ ግብሪ ከም ዝወሃብ መንግስቲ ሩስያ ኣጠንቂቑ። ምውሳኽ ዓለማዊ ሙቐት ንምግታእ ቅልጡፍ ስጉምቲ ክውሰድ ዋና ጸሓፊ ሕቡራት ሃገራት ጸዊዖም። ዝርዝር ዜና። ፕረዚደንት ኢሳያስ ኣፈወርቅን ፕረዚደንት ደቡብ ኮርያ ዩን ሶክ ዮልን ትማሊ 5 ሰነ ኣብ ሰዓታት ድሕሪ ቀትሪ ኣብ ከተማ ሶል ኣብ ዝርከብ ቤተ መንግስቲ ተራኺቦም ሰፊሕ ምይይጥ ኣካይዶም። ልኡኽ ሚኒስትሪ ዜና ሱሌማን ዑስማን ዓበ ንዝለኣኾ ጸብጻብ ጴጥሮስ መንግስ ከቕርቦ እዩ። ኣብቲ ርክብ ፕረዚደንት ዩን፣ እንቋዕ ንመበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ደቡብ ኮርያን ኣብጽሓና ድሕሪ ምባል፣ ነዚ ዝምድና እዚ ንምቕጻሉን ንምድንፍዑን ዘለዎም ቅሩብነት ኣረጋጊጹ። ፕረዚደንት ኢሳያስ ብወገኑ፣ ንምዉቕ ኣቀባብላን እንግዶትን ህዝብን መንግስትን ደቡብ ኮርያ ድሕሪ ምምስጋን፣ ብዓለም ደረጃ ዝረአ ዘሎ ምቅይያራት መሰጋገሪ መድረኽ ናብ ሓድሽ ዓለማዊ ስርዓት ምዃኑ፣ ናብዚ ሓድሽ ዓለማዊ ስርዓት ኣብ እንሰጋገረሉ እዋን ዝውሰድ ዘሎ ተበግሶታት ጽምዶ ድማ ምትዕርራያት ንምግባርን ሓቀኛ ናይ ሓባር ኣረኣእያን መረዳእታን ንምፍጣርን ኣገዳሲ ከም ዝኾነ ብምግላጽ፣ ኣብ መንጎ ደቡብ ኮርያን ኣፍሪቃን ሽርክነት ክምስረት እንተ ደኣ ኮይኑ፣ ኣብ ድልዱል ባይታ ክህነጽ ክኽእል ከም ዘለዎ ኣገንዚቡ። ኣብዚ እዋን እዚ ኣፍሪቃ ንሽርክነትን ጽምዶን ድልውቲ ድያ ዝብል ሕቶ ዘልዓለ ፕረዚደንት ኢሳያስ፣ ነዚ ክውንነት እዚ ምቕባል መሰረታዊ ከም ዝኾነ ብምጥቃስ፣ ካብ ናይ ዕንጋሎ ቁጠባ ከይወጻእካን ፖለቲካዊ ርግኣት ከይፈጠርካን ክሰምር ዝኽእል ስለ ዘይኮነ፣ ሚዛናዊ ሽርክነት ክምዕብል እንተኾይኑ፣ ኣፍሪቃ ካብ ጥረ ንዋት ምልኣኽ ወጺኣ ኢንዱስትራውነት ኣማዕቢላ ክትምስርሕን ኣብ ደረጃ በዓል ኮርያ ክትመጽእን ክትክእል ከም ዘለዋ ኣብሪሁ። ፕረዚደንት ኢሳያስ ኣስዒቡ፣ እቲ ምትሕግጋዝ ዝግበረሉ ዓውድታት እውን ጽላት ብጽላት ክልለን ክስራዕን ከምኡውን ዝርዝር ኣልያ ክወጻሉ ከም ዝግባእ፣ እዚ ድማ ግዜ ከም ዝወስድ ንፕረዚደንት ዩን ድሕሪ ምግላጽ፣ እዚ ነጥብታት እዚ ብመልክዕ ሰነድ ክቐርብ ተሰማሚዖም። ኣብ ደቡብ ኮርያን ካልኦት ሃገራትን ዝግበር ዘሎ ንሽርክነት ምስ ኣፍሪቃ ዝምልከት ዋዕላታት፣ ንኣገዳስነት ኣፍሪቃ ኣብ መጻኢ ዓለማዊ ስርዓት ዘጉልሕ ከም ዝኾነ ዝገለጸ ፕረዚደንት ኢሳያስ፣ ኣፍሪቃ ካብ ዝተዋሰነ ክፍለ ዓለም ወጺኣ ግቡእ ተራኣ ንኽትጻወት ኣገዳስን ዓቢ ዕድልን ከም ዝኾነ ኣስሚሩሉ። ብፕረዚደንት ኢሳያስ ዝተመርሐን ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝርከቦን ላዕለዋይ ልኡኽ ኤርትራ፣ ብ4 ሰነ ኣብ ዝተቓንዐ ቀዳማይ ዋዕላ መራሕቲ ኣፍሪቃን ደቡብ ኮርያን ከም ተሳተፈ ይዝከር። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ህዝቢ ጥጡሕ ጽርግያ ክረክብን ጸገም መጓዓዝያ ክፍታሕን ኣባላት ክፍለ ሰራዊት 63 ዘካየዶ ዘሎ ጻዕሪ ዘለዎ ምስጋና ንምግላጽ ነበርቲ ድርባ እንግዶትን ምዝንጋዕን ወዲቦም። ወኪል ኤሪና ሃብተ ገርግሽ ተስፋማርያም መልክዕ ጸብጻብ ንዘዳሎ ትሕዝቶ እልልታ ሃብተማርያም። ኣብ ዞባ ዓንሰባ ነበርቲ እድርባ ኣብ ምጽጋንን ምስፋሕን ናይ ሓመድ ጽርግያ ሓሊብ መንተል እድርባ ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራ ክፍለ ሰራዊት 63 እንግዶት ብምግባር ኣዘናጊዖም። ኣብቲ ብ1 ሰነ ዝተወደበ መደብ፣ ኣመሓዳሪ ከባቢ እድርባን ኣባል ኮሚተ ልምዓት ዓድን ኣብ ዝሃቦ ቃል፣ ሰራዊት ኤርትራ ሰራዊት ሓበንን ልምዓትን ምዃኑ ብምጥቃስ፣ ነቲ ዓመት መጸ ብውሕጅ እናተባላሸወ ንመጓዓዝያ ከጸግም ዝጸንሐ ጽርግያ ንምስራሕ ንዝሰላሰል ዘሎ ዕማም ብምምጓስ፣ እቲ እንግዶት ምስጋና ንምቕራብ ከም እተገብረ ገሊጾም። ኣመሓዳሪት ንኡስ ዞባ ዒላ በርዒድ ወይዘሮ ዓሻ ዓሊ ኑር ብግደኣ፣ መንግስቲ ማሕበራዊ ፍትሒ ንምንጋስ ካብ ዝሰርሓሎም ዓበይቲ መደባት ልምዓት ሓደ ጽርግያ ምዃኑ ብምግላጽ፣ ህዝቢ ጥጡሕ ጽርግያ ክረክብን ጸገም መጓዓዝያ ክፍታሕን ኣባላት ክፍለ ሰራዊት 63 ንዘካይድዎ ዘለዉ ጻዕሪ ምስጋና ኣቕሪባ። ኣዛዚ እታ ክፍለ ሰራዊት ሌተናል ኮሎኔል መንግስተኣብ ሳሙኤል ብወገኑ፣ ጸገማት ህዝቢ ምቅላልን መደባት ልምዓት ንምድንፋዕን ካብ ቀንዲ ሕላገታትን ክብርታትን ሰራዊት ኤርትራ ከም ዝኾነ ብምግላጽ፣ ህዝቢ ንዝገብረሎም ቀጻሊ ደገፍ ሞጊሱ። ዋና ዳይሬክተር ክፍሊ ህንጻዊ ልምዓት ዞባ ዓንሰባ ኣቶ ተኸስተ ኣስገዶም ድማ፣ ሓይልታት ምክልኻል ካብ ህንጸት ዲጋታት፣ ምፍዋስ ማይ ኩዖታት፣ ምስራሕን ምጽጋንን ኣብያተ ትምህርትን ኣብያተ ጽሕፈትን፣ ምሕጋዝ ጽጉማት ስድራ ቤታት፣ ከምኡውን ምጽጋንን ምስራሕን ጽርግያታት ዓቢ ዕማም የሳልጥ ከም ዘሎ ገሊጹ። እቲ ዝስራሕ ዘሎ ጽርግያ ካብ ጸሊም ጽርግያ ሓሊብ መንተል ተበጊሱ ንዓድታት ሓሰን፣ ደምበ ዓዲ ጻድቕ፣ እድርባ፣ ቤሎን ካልኦትን ዘገልግል ኮይኑ፣ ክሳብ እድርባ 12 ኪሎ ሜተር፣ ክሳብ ቤሎ ድማ 23 ኪሎ ሜተር ንውሓት ኣለዎ። ኣብ ንኡስ ዞባ መንደፈራ ምምሕዳር ከባቢ ገዛ ጎቦ ትርከብ ዓዲ ቀሰየምቲ ብምውሃድ ህዝብን መንግስትን ብልዕሊ 2 ሚልዮን ናቕፋ ዘድሊ ትሕተ ቅርጺ ተዋዲዱላ ተጠቃሚት ኣገልግሎት ኤሌክትሪክ ኮይና። ነቲ ፕሮጀክት ንምምራቕ ብ2 ሰነ ኣብ ዝተኻየደ ስነ ስርዓት ሓላፊ ኣገልግሎት ኤሌክትሪክ ዞባ ደቡብ ኣቶ ሰሎሞን ገብረትንሳኤ ኣብ ዘስምዖ ቃል፣ ገጠራት ተጠቀምቲ ንክኾና ብዕቱብ ይስራሕ ከም ዘሎ ብምጥቃስ፣ ተቐማጦ ዓዲ ቀሰየምቲ ንዝወሰድዎ ተበግሶን ንዝገብርዎ ምድግጋፍን ኣመስጊኑ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ምእታው ኣገልግሎት ኤሌክትሪክ ናብ ገጠራት ኣካል ናይቲ ማሕበራዊ ኣገልግሎት ንምስፋሕ ዝግበር ጻዕሪ ከም ዝኾነ ብምሕባር፣ ተቐማጦ ዓዲ ቀሰየምቲ ንዝረኸብዎ ጸጋ ብውሕልነትን ብውሑስ መንገድን ክጥቀሙሉ ተላብዩ። ኣቐዲሞም እውን ኣገልግሎት ቀረብ ማይ ዘውሓሱ ነበርቲ ብወገኖም፣ ኣብ መጻኢ እውን ዝተረፎም ልምዓታዊ መደባት ንምምላእ ብውህደት ከም ዝሰርሑ ኣረጋጊጾም። ኣብ ንኡስ ዞባታት ዓዲ ተክሌዛንን ሓጋዝን ብሞያ ክስልጥኑ ዝጸንሑ 62 ደቂ ኣንስትዮ ዝርከብዎም 213 መንእሰያት 29ን 30ን ግንቦትን ተመሪቖም። እቲ ካብ 3 ክሳብ 6 ኣዋርሕ ዝወሰደ ስልጠናታት ኣሰራርሓ መግቢ፣ ምዝርጋሕ መስመር ማይ፣ ጽገና ጀነሬተራት፣ ምዝርጋሕ ኤሌክትሪክን ጸሓያዊ ጸዓትን፣ ጽርበት ሓጺንን ዕንጸይትን ከምኡ እውን ቀዳማይ ረድኤትን ካራተን የጠቓልል። 70 ካብቶም ሰልጠንቲ ጸገማቶም ተለልዩ ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ዝሰልጠኑ ምዃኖም ክፍለጥ ተኻኢሉ ኣሎ። ኣብ ቦትኡ ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ዓዲ ተክሌዛን ኮሎኔል የማነ መብራህቱን ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድን ተራ ሞያ ኣብ ምልዋጥ መነባብሮ ብምጥቃስ፣ ወለዲ ኣገዳስነት ዝፈጥር ዘሎ ዕድላት ብግቡእ ተገንዚቦም ንደቆም ከተባብዑ፣ ከምኡ እውን ኣብ ምዕጣቕን ምምዕባልን ማእከላት መንእሰያት እጃሞም ከበርክቱ ተላብዮም። ሓላፊ ክፍሊ ፖለቲካዊ ጉዳያት ህግደፍ ዞባ ዓንሰባ መምህር ሳልሕ ኢብራሂም ብወገኑ፣ ሞያዊ ስልጠና ናብ ኣፍራይነት ዘሰጋግር መስርሕ ደኣ እምበር ንገዛእ ርእሱ ዕላማ ከም ዘይኮነ ብምጥቃስ፣ ሰልጠንቲ ንዝቐሰሞ ሞያ ብምልዋጥ መነባብሮኦምን ህይወት ሕብረተሰቦምን ከውዕልዎ ኣዘኻኺሩ። ኣብ ከተማ ተሰነይ ምምሕዳር ከባቢ ፍትሒ ብ4 ሰነ ከባቢ ሰዓት 10 ድሕሪ ቀትሪ ኣብ መንበሪ ገዛ ኣብ ዘጋጠመ ባርዕ ሓዊ ኣብ ውሽጢ ገዛ ዝጸንሑ ሰለስተ ኣባላት ሓንቲ ስድራ መይቶም። ግዳያት ካብ ዓዲ ሽጋላ ንኡስ ዞባ ጎልጅ ዝመጹ ኣጋይሽ ኮይኖም፣ ጓል 67 ዓመት፣ ጓል 28 ዓመትን ወዲ 7 ዓመት ቆልዓን እዮም። ዋና ገዛ ምስ ወዳ በቲ ሓደጋ ከቢድ ጉድኣት ወሪድዎም። ኣብ ሆስፒታል ከተማ ተሰነይ ሕክምናዊ ረድኤት ድማ ይግበረሎም ከም ዘሎ ወኪል ኤሪና ሓቢሩ። ጠንቂ ናይቲ ሓደጋ ምግቢ ንምድላው ዝተኣጉደ ሓዊ ብግቡእ ብዘይምጥፍኡ ምዃኑ ኣብ መደበር ፖሊስ ንኡስ ዞባ ተሰነይ መርማሪ ገበን ኣቶ ሰሎሞን ኪዳነ ንዝተረኽበ ኣፈናዊ ምልክታት ብምጥቃስ ገሊጾም። ኣመሓዳሪ ምምሕዳር ከባቢ ፍትሒ ኣቶ ሳልሕ ሮመዳን ብወገኑ፣ እቲ ዝተቓጸለ መንበሪ ገዛ ብሰዓሪ ዝተኸድነ ኣጉዶን ዳስን ኣብ ርእሲ ምዃኑ፣ ኣብቲ ግዜ ብርቱዕ ንፋስ ስለ ዝነበረ ግዳያት ንምርዳእ ዕድል ከም ዘይሃበ ኣብሪሁ። እቲ ሓደጋ ናብ ካልእ ከይሰግር ህዝቢ ንዝገብሮ ልዑል ምትሕብባር ብምምስጋን ድማ፣ ኣብዚ ወቕቲ እዚ ኣብቲ ንኡስ ዞባ ልዑል መጠን ሙቐትን ንፋስን ስለ ዘሎ፣ ነበርቲ ልዑል ጥንቃቐ ክገብሩ ኣተሓሳሲቡ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜና ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤል ሎሚ 6 ሰነ ኣብ ማእከላይ ሸነኽ ቃዛ ኣብ ልዕሊ ቤት ትምህርቲ ብዝፈጸመቶ ደብዳብ ቆልዓ ሰበይቲ ዝርከቦም ብውሕዱ 30 ፍልስጤማውያን ተቐቲሎም። በቲ ደብዳብ ሓያሎ ከም ዝቖሰሉ ዝሓበሩ ሰብ መዚ ጥዕና እታ ወሽመጥ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ መጥቃዕቲ ዝተኻየደላ ቤት ትምህርቲ ብትካል ሕቡራት ሃገራት እትካየድን በርጌስ እተዓቖብላን ብንጹር እትፍለጥን ከም ዝኾነት ዝሓበሩ ሰብ መዚ ፍልስጤም ንስጉምቲ እስራኤል ኮኒኖም። ሰራዊት እስራኤል ኣብ ዘውፅኦ መግለጺ ምስ ሓማስ ዝካየድ ዝርርብ ንምስላጥ ተባሂሉ ምቁራጽ ደብዳብ ከም ዘይገብር ብምንጻር፣ ኣብ ማእከላይን ሰሜናውን ሸነኽ ቃዛ ብድሩዓት መካይንን ታንክታትን ዝተደገፈ ኣጋር ሰራዊት ኣብ ልዕሊ ዒላማታት ሓማስ ዝገብሮ ስርሒት ብዝሓየለ መልክዑ ከም ዝቕጽሎ እዩ ገሊጹ። ሰራዊት እስራኤል ኣብ ልዕሊ ረድኤት ንምቕባል ዝተኣከበ ህዝቢ በርጌስ ዝተዓቐበሉ መዓስከራት፣ ከምኡ እውን ሰብኣዊ ግዳያት ዝተራሕወ መስመራት ዘካየዶ መጥቃዕታት ካብ ሃገራዊ ማሕበረሰብ ከቢድ ኩነኔ ክገጥሞ ምጽንሑ ይፍለጥ። ዩክሬን ብሃገራት ምዕራብ ዝተገብረላ ደገፍ ኣጽዋር ተጠቒማ ኣብ ልዕሊ ሩስያ መጥቃዕቲ ምስ እተካይድ፣ ከም መልሰ ግብሪ ሩስያ ኣንጻር ሃገራት ምዕራብ ስጉምቲ ክወስዳ ንዝደልያ ሃገራት ኣድላይ ደገፍ ከም ትገብር ፕረዚደንት ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ነዚ ዝገለጸ ብ5 ሰነ ኣብ ከተማ ሴንት ፒተርስበርግ ንኣህጉራውያን ማዕከናት ዜና ኣብ ዝሃቦ መግለጺ እዩ። ሃገራት ምዕራብ ንዩክሬን ነዊሕ ርሕቀት ዝጓዓዝ ሚሳይላትን ከቢድ ብረትን ይምጥዋኣ ጥራይ ዘይኮና፣ ኣብ ልዕሊ ሩስያ ንኽትጥቀመሉ ይደፋፍኣ ከም ዘለዋ ዝኸሰሰ ፕረዚደንት ፑቲን፣ እዚ ነቲ ኩነታት ዘጋድድ ሓደገኛ ስጉምቲ ከም ዝኾነ ኣገንዚቡ። ንዩክሬን ወተሃደራዊ ደገፍ ዝገብራ ዘለዋ ሃገራት ምዕራብ ብሓፈሻ፣ ኣሜሪካ፣ ብሪጣንያ፣ ፈረንሳን ጀርመንን ድማ ብፍላይ፣ ዩክሬን ካብአን ንዝረኸበቶ ኣጽዋር ተጠቒማ ኣብ ውሽጢ ሩስያ ንዝርከብ ዒላማታት ከተጥቅዕ ፍቓድ ምሃበን ዝዝከር እዩ። ኣህጉራዊ ማሕበረሰብ ከቢድ ክሊማዊ ነውጺ ዘስዕብ ዘሎ ምውሳኽ ዓለማዊ ሙቐት ንምግታእን ብኣሉታ ንዝተጸለዋ ሃገራት ንምድጋፍን ቅልጡፍ ስጉምቲ ክውሰድ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ጸዊዑ። ዋና ጸሓፊ ሕቡራት ሃገራት ነዚ ጻውዒት እዚ ዘቕረበ ብ5 ሰነ ኣብ ከተማ ኒውዮርክ ኣብ ዝተቓንዐ ዋዕላ እዩ። ንዞባውያንን ኣህጉራውያን ጸብጻባት ብዛዕባ ምውሳኽ ዓለማዊ ሙቐትን ሳዕቤናቱን ኣመልኪቱ ንዝተኻየደ መጽናዕቲ ምርኩስ ዝገበረ ሚስተር ጉተረሽ፣ ትፋእ በከልቲ ጋዛት ዓመታዊ ብ9 ሚእታዊት ምስ ዝጎድል ኣብ ምንካይ ዓለማዊ ሙቐት ዘለዎ ኣገዳስነት ልዑል ምዃኑ ብምጥቃስ፣ ኣብ ዝሓለፈ ዓመት ብልዕሊ 1 ሚእታዊት ምውሳኹ ሳዕቤናቱ ከቢድ ከም ዝነበረ ገሊጹ። ምዕቡላት ሃገራት ዝኣተዎ መብጽዓ ከተግብራ ዝጸውዐ ሚስተር ጉተረሽ፣ ኣብ ምምዕባል ንዝርከባ ሃገራት ንዝገብርኦ ቴክኖሎጂካውን ፋይናንስያውን ደገፍ ብምሕያል፣ ኣህጉራዊ ክሊማዊ ምምዝባል ንምቁጽጻር ዝገብርኦ ምትሕብባር ክሕይላን መሪሕ ተራ ክጻወታን ከም ዝግባእ ሓቢሩ። ኣብዚ እዋን ናይ ዝኽሰት ዘሎ ተፈጥራዊ ሓደጋታት ቀንዲ ጠንቂ ምውሳኽ ዓለማዊ ሙቐት ዘስዓቦ ክሊማዊ ምምዝባል ከም ዝኾነ እዮም ክኢላታት እቲ ዓውዲ ዝሕብሩ። ምዕቡላት ሃገራት ሳዕቤናት ክሊማዊ ምምዝባል ንምንካይ ክሳብ 2025 ዝኣተዎ ናይ 40 ቢልዮን ዶላር ፋይናንሳዊ ምወላ መብጽዓ ከተግብራ እዩ ውድብ ሕቡራት ሃገራት ዝጽውዕ ዘሎ። ሩስያን ቡርኪና ፋሶን ኣብ ምምዕባል ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን። እቲ ስምምዓት ኣብ ዞባ ምዕራብ ኣፍሪቃ ዑደት ዝፍጽም ዘሎ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ትማሊ 5 ሰነ ምስ ፕረዚደንት ኢብራሂም ትራኦረን ካልኦት ላዕለዎት ሰብ መዚ ቡርኪና ፋሶን ኣብ ዝገበሮ ርክብ እዩ። ኣብቲ ኣብ ከተማ ዋጋዶጉ ዝተኻየደ ርክብ፣ ሩስያ ነቲ ቡርኪና ፋሶ ኣንጻር ሽበራ እትገብሮ ቃልሲ ንምድንፋዕ ተወሳኺ ወተሃደራዊ ደገፍ ከም ትገብር ሓቢራ። ኣብቲ ኣጋጣሚ ሚኒስተር ላቭሮቭ ዝለዓለ ሃገራዊ ናይ ክብሪ መዳልያ ተዋሂቡ። እዚ ድማ መርኣያ ናይቲ ኣብ መንጎ ክልቲአን ሃገራት ማዕቢሉ ዘሎ ዝምድና ምዃኑ ተገሊጹ። ኣቐዲሙ ኣብ ሪፓብሊክ ጊኒን ሪፓብሊክ ኮንጎን ተመሳሳሊ ዑደት ዘካየደ ሚኒስተር ላቭሮቭ ብ5 ሰነ ኣብ ከተማ እንጀሜና ጫድ ብምእታው ምስ ፕረዚደንት መሃመት ኢድሪስ ደቢን ካልኦት ላዕለዎት ሰብ መዝን ተራኺቡ ኣብ ምምዕባል ክልተኣዊ ዝምድናታት ከምኡ እውን ዞባውን ኣህጉራውን ጉዳያት ተዘራሪቡ። ኩሉ መዳያዊ ዝምድና ሩስያን ሃገራት ኣፍሪቃን እናደንፍዐ ይመጽእ ከም ዘሎ ጸብጻባት የረድኡ። ፕረዚደንት ሰሜን ኮርያ ኪም ጆንግ ኡን ሃገሩ ኣብ ምምዕባል ዘመናዊ ኣጽዋር ብዝለዓለ ዓቕሚ ክትሰርሕ ኣዚዙ። ብ4 ሰነ ኣብ ትካላት መፍረ ኣጽዋር ሃገሩ ዑደት ዝገበረ ፕረዚደንት ኡን፣ ታክቲካዊ ሚሳይላትን ዝተራቐቐ ስርዓት መከላኸሊ ሚሳይላትን ዝርከቦ ኣጽዋር ብብዝሒ ክፈሪ ትእዛዝ ሂቡ ኣሎ። እዚ ሓድሽ ትእዛዝ ኣሜሪካን ደቡብ ኮርያን ዘካየድዎ ሓበራዊ ወተሃደራዊ ልምምድ ወሲኹ ኣብ ዘለወሉ እዋን ብምሕላፉ፣ ነተን ሃገራት መጠንቀቕታ ምዃኑ እዮም ወተሃደራውያን ተንተንቲ ዝገልጹ። ሰሜን ኮርያ ግዳማዊ ጸጥታዊ ስግኣት ንምምካት ኣብ ዝለዓለ ወተሃደራዊ ተጠንቀቕ ክትጸንሕ ከም ዝግባእ እዩ ፕረዚደንት ኪም ጆንግ ኡን ደጊሙ ኣተሓሳሲቡ ዘሎ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ነቲ ፈኸም ዝብል ዘሎ ቅልውላው ሓሶት ደሴት ኮርያ ናብ ዳግማይ ውግእ ከየምርሖ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። ሰሜንን ደቡብ ኮርያን ኣብ 1950ታት ኣብ ወተሃደራዊ ረጽሚ ኣትየን ምንባረን ጸብጻባት ይጠቕሱ። ኣብ መወዳእታ ኣዋርሕ 2024 መጠን ዓለማዊ ቁጠባዊ ዝቕባበ ኣስታት 10 ሚእታዊት ክበጽሕ ከም ዝኽእል ኣህጉራዊ ማዕከን ገንዘብ ኣብዚ ቅንያት እዚ ኣብ ዘውጽኦ ጸብጻብ ኣሚቱ። እቲ ኣሃዝ ኣብዚ እዋን እዚ ናብ ልዕሊ 8.5 ሚእታዊት ዓሪጉ ከም ዘሎ ዝጠቐሰ እቲ ማዕከን፣ ኣብ ቁጠባዊ ዕቤት ዓለም ኣሉታዊ ሳዕቤናት የኸትል ምህላው ኣረዲኡ። ቁጠባ ዓለም ኣብዚ ዓመት እዚ መጠናዊ ዕቤት ከመዝግብ ከም ዝኽእል ሃገራዊ ማዕከን ገንዘብ ኣቐዲሙ ኣሚቱ ምንባሩ ዝዝከር እዩ። ይኹን እምበር፣ ኣብ ዝተፈላለያ ሃገራት ብዝኽሰት ዘሎ ጸጥታዊ ዘይምርግጋእን ክሊማዊ ነውጽን እቲ ግምታት ዝሰምር ከም ዘይመስል እቲ ማዕከን ገሊጹ። ቁጠባ ዓለም ብፍላይ ኣብ ዝሓለፈ 5 ዓመታት ዝጥቀስ ዕቤት ከመዝግብ ከም ዘይጸንሐ ዝፍለጥ ኮይኑ፣ ኲናት ዩክሬን ካብ ቀንዲ ጠንቅታት ናይቲ ሳዕቤን ምዃኑ እዩ ተንተንቲ ዝጠቕሱ። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስን ፕረዚደንት ደቡብ ኮርያ ዮን ሱክ ዮል ኣብ ምድንፋዕ ክልተኣዊ ዝምድናን ካልእን ጉዳያት ዘትዮም። ኣብ ዞባ ዓንሰባ ነበርቲ ድርባ ብመደባት ልምዓት ተዋፊሮም ዘለዉ ኣባላት ሓይልታት ምክልኻል እንግዶት ገይሮም። ኣብ ከተማ ተስንያ ብመንበሪ ኣባይቲ ዘጋጠመ ባርዕ ህይወት ዜጋታት ኣጥፊኡ። ኣብ ዜናታት ወጻኢ፣ እስራኤል ኣብ ማእከላይ ሸነኽ ቃዛ ኣብ ዘካየደቶ ደብዳብ 30 በርጌስ ፍልስጤማውያን ከም ተቐትሉ ተሓቢሩ። ሃገራት ምዕራብ ንዩክሬን ዝገብሮ ዘለዋ ደገፍ ተሪር መልሰ ግብሪ ከም ዝወሃበን መንግስቲ ሩስያ ኣጠንቂቑ። ምውሳኽ ዓለማዊ ሙቐት ንምግታእ ቅልጡፍ ስጉምቲ ክውሰድ ዋና ጸሓፊ ሕቡራት ሃገራት ጸዊዑ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድኩም ወገን። ሰላም።